በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ጉንበት ዕለት 24 ኣቡነ ተክለ ሃይማኖት። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ክንኒ እንኳዕ ናብ ናይ አዴና ቅድስት ድንግል ማርያም ዓመታዊ ናይ ስደት በዓላ ብሰላም ኣብፅሐኩም ኣብፅሐና። ናይ አርያም ንግስቲ ናይ ፍጥረታት ኩሉ እመቤት ድንግል ማርያም ናይ ባህሪ አምላኽ ወዳ ሓዚላ በዛ መዓልቲ እዚኣ ናብ ምድረ ግብፂ ወረደት። ኣብ ወንጌል ማቴዎስ ምዕራፍ 2 ካብ 1 ክሳብ 18 ከም ዝተጻሕፈ ጎይታና ምስ ተወልደ ኣብ 2 ዓመቱ ናይ ጥበብ ሰባት ወይ ከዓ ሰብኣ ሰገል ናብ ቤተልሔም መጺኦም ሰገድሉ። ወርቅን ዕጣንን ከርበን እውን ኣምጽኡሉ ኣእተውሉ ናብኡ። ንጉስ ተወሊዱ ምባሉ ዝሰምዐ ሄሮዶስ ድማ 144,000 ህፃናት ክቐትል ከሎ ብቅዱስ ገብርኤል ትእዛዝ እመቤትና ቅድስት ድንግል ማርያም ሓደ ኣምላኽ ወዳ ሓዚላ ብሓንቲ ኣድጊ ቁሩብ ስንቂ ቋጺራ ምስ ዮሴፍን ሰሎሜን ንስደት ወፀት። ካብ ገሊላ ተላዒላ ብጭንቂ ብመከራ ብጥምየትን ጽምእን ብሓዘንን ብድካምን ብረሃፅን ብንብዓትን ተጓዒዛ በዛ መዓልቲ ምድረ ግብፂ ኣተወት። ንኣምላኽ ኣዲኡ እሳት ሓዚላ ክነሳ ብቑሪ ተሸገረት። ንዓና ናይ ህይወት እንጀራ ተሰኪማ ንሳ ግን ጠመየት። ናይ ህይወት ማይ ተሰኪማ ንሳ ግን ጸምአት። ናይ ህይወት ልብሲ ተሰኪማ ንሳ ግን ሓረቐት። ናይ ህይወት ፍስሓ ተሰኪማ ንሳ ግን ሓዘነት። ኣደ ኣምላኽ ጸምአት፣ ጠመየት፣ ደኸመት፣ ሓዘነት፣ በኸየት፣ እግራ ደምያ ተንከራተተት። እዚ ኩሉ ዝተገብረ ንዓና ንድሕነት እዩ። ብሓቂ ነዚ እንዳፈለጠ ንድንግል ማርያም ክብሪ ዘይህብ ሰይጣን ጥራይ እዩ። ኣራዊት እጽዋትን ኣቕጽልትን ኣእማንን እኳ ንሓደ ኣምላኽ ክብሪ ይህቡ እዮም። ንኣረጋዊ ቅዱስ ዮሴፍን ንቅድስቲ ሰሎሜን ድማ ናይ ክብሪ ይግብኦም እዩ። ምክንያቱ ምስ ኣደና ኣደ ኣምላኽ ምስ ድንግል ማርያምን ሕያዋይ ወዳን መከራ ምቕባል መሪፆም እዮም። መድኃኔ ዓለም ክርስቶስ ጎይታናን ኣምላኽናን ኢየሱስ ክርስቶስ ንምንታይ ተሰደደ? ንምንታይ ከ ስደት ናብ ግብፅን ኢትዮጵያን ገበረ? ትንቢት ምእንቲ ክፍጸም ብፈጣን ደመና ናብ ግብፂ ከም ዝወርድ ስለ ዝተዛረበ እዩ። ኣብ ናይ ኢሳያስ ምዕራፍ 19 ፍቕዲ 1 ዕብራውያን ከዓ ምዕራፍ 3 ፍቕዲ 7 ምሳሌኡን ንምፍጻም ምኽንያቱ ናይ ስጋ ኣቦታቱ በዓል አብርሃም፣ ያዕቆብ፣ እስራኤል፣ ኤርምያስ ናብኡ ስለ ዝተሰደዱ ካብ ግብፂ ኣምልኾ ጣዖት ምእንቲ ክጠፍእ ናይ ግብፂ ኢትዮጵያን ገዳማት ምእንቲ ክቕደስ ሰብ ምዃኑ ብኣማን እምበር ብምትሃት ከም ዘይኮነ ንኽነግር ሰብ እንተዘይከውን ኣይምተሰደን ነይሩ። ሄሮዶስ እንተዝረኽቦ ድማ ክቐትሎ ኣይምኽኣልን። ምክንያቱ ብዘይ ፈቃድን ብዘይ ዕለተ ዓርብን ደሙ ስለ ዘይፈስስ። ስደትን ንሰማዕታት ባሪኹ ንምሃብን ናይ ኣዳም ስደት ብስደቱ ንምኽሓስን ሩሩህ መድኃኔ ዓለም ኣምላኽና ናይ ድንግል ኣዲኡ ስደት ዘኪሩ ካብ ናይ መንግስተ ሰማያት ስደት ይሰውረና። ኣሜን። ካብ ስደቱ ድማ በረከት ይዓድለልና። ጉንበት 24 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዕንባቆም ነቢይ፣ ቅዱስ ዮሴፍ ኣረጋውን፣ ቅድስቲ ሰሎሜን፣ ቅዱስ ኣብቁልታ ሰማዕት፣ ቅዱስ ኣልዓዛር ካህን ወዱ ኣሮንን። ወርሓዊ በዓላት ድማ ቅዱስ ኣቡነ ተክለ ሃይማኖት ኣቦና፣ ቅዱስ ኣጋቢጦስ ጻድቅ ኤጲስቆጶስ፣ ቅድስቲ እምነ ክርስቶስ ሰምራ፣ ቅዱስ ሙሴ ጸሊም፣ ቅዱስ ቶማስ ዘመርዓስ፣ ቅዱስ አብላርዮስ ዓቢ፣ 24 ካህናተ ሰማይ ሱራፊኤል፣ ኣቡነ ዘዮሃንስ ጻድቅ ኢትዮጵያዊ። እቲ ገበል ሽዑ ምስ ወለደት ነቲ ህፃን ምእንቲ ክውሕጦ ኢሉ
ኣብ ቅድሚ እታ ክትወልድ ዝተቐረበት ሰበይቲ ደው በለ። ንሳ ንኹሎም ኣህዛብ ብበትሪ ሓፂን ክጓስዮም ዘለዎ ወዲ ወለደት። እቲ ወዳ ከዓ ናብ ኣምላኽን ናብ ዝፋኑን ተመንጢሉ ተወስደ። እታ ሰበይቲ ድማ 1260 መዓልቲ ክከናኸንዋ ናብቲ ኣምላኽ ዘዳለወላ ቦታ ናብ ምድረ በዳ ሃደመት ይብል ራእይ ምዕራፍ 12 ካብ ፍቕዲ 4 ክሳብ 7። ኣሜን። ናይ ጉንበት 25 ድማ ክንቅጽል ኢና። ስንክሳር በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ጉንበት 25 ስንክሳር ወላዲተ አምላኽ ልሳን ኩኒ እንኳዕ ናብ ናይ ኣዴና ቅድስት ሰሎሜ ዓመታዊ ናይ ዕረፍቲ በዓልን በዓለ ቅዱስ ሜሮንን ብሰላም ኣብፅሐና። ቅድስት ሰሎሜ ናይ ክብሪ በዓል ቤት መድኃኒና ኢየሱስ ክርስቶስ ኣብ መዋዕለ ስብከቱ ኣብ ዝመረፀን 36 ቅዱሳን ኣንስቲ ከም ናይ ቅድስቲ ሰሎሜ ዝኣክል ዘገልገለን ክብሪ ዝተቐበለን የለን። ምክንያቱ ድሕሪ እመቤትና ቀፂላ ካብ ጽንሰቱ ስጋብ ዕርገቱ ዘይተፈልየት ቅድስቲ ሰሎሜ እያ። እዚ ከመዩ እንተበሉ ቅድስቲ ሰሎሜ ካብ ነገደ ኣሮን ብዝምዘዝ ናይ ዘርኢ ሓረግ ትውልዳ ኣድኣ ማርያም ትበሃል ነበረት። ኣቦኣ ድማ ክቡር ኣረጋዊ ቅዱስ ዮሴፍ እዩ። ቅድስቲ ሰሎሜን ቅድስቲ እመቤትና እመብርሃንን ደቂ ክልተ ኣሕዋት እየን። ቅድስቲ ኤልሳቤጥ እውን ዝምድናኣ ተመሳሳሊ እዩ። ናይ ሰለስተ ኣደታት ሃና ማርያምን ሶፊያን ደቂ ማጣትን ደቂ ሄርሜላን ብምዃነን ይሕዋት እየን። ውሑድ ነገራት ስለ ኣደና ቅድስቲ ሰሎሜ ደቂ ኣረጋዊ ዮሴፍ ይሕዋታ ከም ዝግባእ ይዕበየቶም። ጎይታና ኣብ ዝተወልደ ግዜ ኣብ ቤተልሔም ነበረት። ናይ እመቤትና ኣዋላልዳ ከም ካልኦት ኣዋላልዳ መሲልዋ ንድንግል ማርያም ሰለስተን ከፈታ ኣእዳዋ ተቃጸለ። ምሕረት ሓቲታ ንጎይታ ምስ ዳህሰሰቶ ግን ተፈወሰት። ኣደ ብርሃን እመብርሃን ስደት ክትወፅእ ከላ ቅድስቲ ሰሎሜ ኣባኺ ዝበፅሐ ኣባይ እውን ይብፃሕ ኢላታ ምስኣ ተሰደደት። ጥምየታ ጠመየት፣ ጽምኣ ጸሚኣ፣ ብሓዘና ሓዚና ምስኣ በኽያ ን3 ዓመታትን 6 ወርሓትን ነቲ ኩሉ ጭንቂ ምስኣ ሓቢራ ተኻፈለት። ንድንግል እመቤትና እሾኽ ክወግኣ ተውፅአላ እንቅፋት ክሃርማ ድማ ትጸርገላ ነበረት። በዓልቲ ቤት ጎይታናን ኣምላኽናን ኢየሱስ ክርስቶስ ዓዲልዋ እዩ እሞ ንጎይታና ኣብ ጎና ተሓቕፈሉ ግዜ ነበረ። ከምኡውን ኣብ ዝባና ተሓዝሎ ግዜ ነበረ። ከምኡውን ተስዕምዎ ነበረት። ኣቤት ትዕድልቲ ንመለኮት ምሕቋፍ ምሕዛልን ምስዓምን ክንደይ ይደንቕ። ንቅድስቲ ኣዴና ብሓቂ ናይ ጸጋ ምስጋና ይግባኣ። ካብ ስደት ምስ ተመለሱ ድማ ን25 ዓመታት ምስ ጎይታናን ምስ ድንግል ማርያምን ነበረት። ኣገልገለቶም እውን ጎይታና ተጠሚቑ ምምሃር ምስ ጀመረ እውን ተኸተለቶ። ጎይታና ድማ ምስ 36 ቅዱሳን ኣንስቲ ደመራ። ን3 ዓመታትን 6 ወርሕን ኣብ ዝወዓሎ ውዒላ ኣብ ዝሓደሮ ሓዲራ ተማሂራ እያ። ከም ዝግባእ እውን ኣገልገለት። ኣምላኽ ክሳቀ ከሎ ኣብ ጎኑ ክስቀል ከሎውን ኣብ ትሕቲ እግሩ መስቀሉ ነበረት። ብርሃነ ትንሳኤኡ ኣብ ዝተገልጸለን ቅዱሳት ኣንስቲ ሓንቲ እያ። ካብ ዝተገልጸለን ተን ቅዱሳን ኣንስቲ ሓንቲ እውን ቅድስቲ ኣዴና ሰሎሜ እያ። ድሕሪ ዕርገት ናይ መድኃኒ ዓለም መንፈስ ቅዱስ ተቐቢላ ኣብ ሃዋርያት ዘመን ዝነበረት ቤተ ክርስቲያን ኣገልገለት። ዕድሚኣ እኳ ምንም እንተኸደን ንወንጌልን ናይ መዓድ ተግባርን ተጊሃ እያ። ወገናታ ኣይሁድ ብዙሕ ኣሳቀይዋ እሞ በዚ ዕለት ግን ብጽቡቕ ዕረፍቲ ናብ ፈጣሪኣ ከደት። በረከት ረድኤት ናይ ኣዴና ቅድስቲ ሰሎሜ ምስ ኩልና ይኹን። በረከታ ጸሎታ ይሕደረና። ከምኡውን ቅዱስ ቅብኣ ሜሮን ከምኡውን በዚ መዓልቲ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ንሕና እንኸብረሉ ቅብኣ ሜሮን ኣፍለቐልና። ኣብ ናይ ስደቱ ግዜ ጎይታና ኣብ ምድሪ ግብፂ ደኺምዎም ኣብ ዘዕረፉሉ ቦታ ናይ ዮሴፍ በትሪ ቆራሪጹ ብጥበቡ ማይ ኣፍሊቁ ኣፈልፊሉሉ እዩ። ኣስትዩ ዓበይቲ ዛፍ ኣእዋም ገበሮም።
ኣብኡ ከዓ ቅብኣ ሜሮን ፈልፈለ ቅብኣ በለሶን ከዓ ይብሎም። ድሓር ድማ ናይ ጎይታና ወዙ ኣብ ዝተሓፀበሉ ግዜ ተቐላቒልዎ እዩ። ሎሚ እውን ንሕና ንዋየ ቅዱሳት እነኽብሮ በዚ ቅዱስ ቅብኣት እዩ። ኣምላኽና እግዚኣብሔር ኣብ ልዕሊ ቅድስቲ ሰሎሜን ዘሕደሮ ጸጋ ኣባና እውን ይሕድረልና። ኣሜን ኣሜን ኣሜን። ጉንበት 25 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣዴና ቅድስቲ ሰሎሜ ካብ 36 ቅዱሳን ኣንስቲ ሓንቲ ዝኾነት፣ ዓቢ ኣባ ሄሮዳ ሰማዕት፣ 30,000 ሰማዕታት ናይ ኣባ ሄሮዳ ማሕበር፣ ቅዱስ ኣብቁልታ ሰማዕት፣ ቅዱስ ቅብኣ ሜሮን። ወርሓዊ በዓላት ድማ ቅዱስ መርቆሪዎስ ሰማዕት፣ ቅድስቲ ተክላ ሃዋርያዊት፣ ቅዱስ ኣበረከዙን ሰማዕት፣ ቅዱስ ድማዲዮስ ሶርያዊ፣ ቅዱስ ኣቡነ ኣቢብ ኣባ ቡላ፣ ቅዱስ ኣቡፋና ጻድቅ። ሰንበት ምስ ሓለፈት ማርያም መግደላዊትን ማርያም ኣዴ ያዕቆብን ሰሎሜን ንስጋ ጎይታና ኢየሱስ ክርስቶስ ክቐብኣ ምኡዝ ሽቶ ሓደጋ። በታ ቀዳመይቲ መዓልቲ እውን ሰሙን እውን ንግሆ ፀሓይ ክትበርቕ ከላ ናብቲ መቃብር ከዳ። ናብቲ መቃብር ኣትየን ከዓ ጻዕዳ ክዳን ዝተኸድነ በጽሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ። ንሱ ግን ኣይትሰንብዳ፣ ነቲ ዝተሰቕለ ኢየሱስ ናዝራዊ ኢኽን ትደልያ ዘለኸን ተንሲ እዩ ኣብዚ የለን በለን። ማርቆስ ምዕራፍ 16 ካብ ፍቕዲ 1 ክሳብ 8 ንረኽቦ። በረከት ረድኤት ናይ ቅዱሳን ኩሎም ይሕደረና፣ ካብ ፍቅሪ ቅዱሳን ኣይፍለየና። ዝወደቐ ዝነጠበ ቃል ኮነ ዜማ ድማ ብኣፈ ቅዱሳን ትጓሃን መላእክቲ ተኣርመለይ። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ኣሜን ወኣሜን ይበሉ ኩሎም ቅዱሳን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚኦ ዝተመንሰት አላድነነ ወባልሃነን ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ምልዕተ ውዳሴ ምልዕተ ኩሉ ምልዕተ ኩሉ እግዚአብሔር ምስለኪ ሰአሉ ጸልይ ምህረተ እንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማሂፀነ ከተማህፀነ ክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን